ሰላም ዝኸበርኩም ተኸታተልቲ መደብ ሞዛይክ ባህሊ ኣብ ዘለኹ እሞ ሰላምን ጥዕና እናተመነኹ ንሎሚ ካብ www.kashgar.com.au ካልእ ጽሑፋትን ተወኪሰ ዝተርጎምክዎ ምስ ሞት በዓል ቤተን ህይወተን ዘብቅዕ ህንዳውያን ዝብል ጽሑፍ እየ ከቐርበልኩም። ሰናይ ምክትታል ሳቲ ምስ ሞት በዓል ቤተን ህይወተን ዘብቅዕ ህንዳውያን። እዚ ስዒቡ ዝቐርብ ዛንታ ኣብዚ ሕጂ እዋን ምስቲ ወዲ ሰብ በፂሕዎ ዘሎ ምዕባለን ብኡ መጠን ከዓ ጓል ኣንስተይቲ ማዕርነት ኣረጋጊፃ መሰላ ኣኽቢራ ኣብ ትኸደሉ ዘላ እዋን ዝፍጸም ኣይኮነን። ኣብታ ተጠቃሲት ሃገር ህንዲ እውን እንተኾነ ኣብዚ ሕጂ እዋን ዘይሕጋውን ባርባራውን ተግባር ተባሂሉ ተኾኒኑን ብዙሕ ተዘሪቡሉን እዩ። ኣብ ህንዲ ኣብ መንጎ ኣመንቲ ህንዱ ኣብ ሓያሉ ኸባቢታት ህንዲ ንዘመናት ክካየድ ጸንሐ ባህሊ እዩ። ሳቲ ተባሂሉ ጽዋዕ ሰብኣያ ዝሞታ በዓልቲ ቤት እንተስ ብፍቓዳ ወይ ብሓይላ ምስ በዓል ቤታ ናብ ዓዲ ዅሉና ትፋነወሉ ኣገባብ እዩ። እዚ ሳቲ ዝብል ስም ካብ ሓደ ጣዖት ናይ ህንዱ ዝመንጨወ ኾይኑ ኣበጋግስኡ ኸዓ ብሓንቲ ዳካሽያኒ ተባሂላት ትጽዋዕ መበለት እዩ። እዛ መበለት በዓል ቤታ ምስ ሞታ ንወላዲኣ ንዘይምሕፋር ንበዓል ቤታ እምንቲ ኸም ዝነበረትን ከም ተፍቅሮን ንምግላጽ ምስኡ ክትመውት እያ መሪጻ። ጸኒሑ ግን ከም ባህሊ ተኣታትዩ ኣሽሓት መበለታት ወሲዱ። እቲ ትኽክለኛ ሳቲ ዝበሃል ኣገባብ በዓልቲ ቤት ሰብኣያ ምስ ሞታ እቲ ሬሳ ኽቃጸል እንከሎ ምስኡ ተቓጺላ ምማት እዩ። እቲ ምቅጻል እንተዘይፈጺማቶ ወይ ብሕይወታ ምስ በዓል ቤታ ትቕበር ወይ ከዓ ተሓኒቓ ትመውት ወይ እውን ኣብ ቃላይ ኣትያ ነብሳ ተጥፍእ። እዚ ዝካየደሉ ምኽንያት ብዓይነት ሕብረተሰብ ሰብኣያ ብሕይወት ከሎ ኽትከናኸንን ብስሚ ጌራ ኸይትቖትሎን ከም ነብሳ ኸተፍቅሮን ምእንቲ ዝብል ክኸውን ከሎ እታ መበለት ንበዓል ቤታ ዘለዋ ዝለዓለ ፍቕሪ ተርእየሉን መስዋእቲ ትኸፍለሉን ኣገባብ ጌራ ስለ ትቖጽሮን በቲ ትወስዶ ስጉምቲ ስድራ ቤታ ክብረት ስለ ስምዖም ድሕሪ ሞት በዓል ቤታ መጻ ምዲ ስለ ዘይህልዋ ናይ ብሕትውና ናብራ ስለ እትሕልፍ እቲ ዝዓበየን በቶም ላዕለዎት መራሕቲ ሃይማኖት ህንዲ ዝእመነሉን ከዓ እታ ምስ ሰብኣያ ትመውት ሰበይቲ ንዅሉ በዓል ቤታ ኻብ ዝገበሩ ሓጢኣት ከተንጾ ኸም ትኽእልን ሒዛቶ ናብ ገነት ከም ትኣቱን ንሳ ንባዕላውን ሸውዓተ ትውልድ ናይ ወለዳ ካብ ሓጢኣት ከም ዝድሕኑ ስለ ዝእመነሉን እዩ። እዚ ኣብ ኵሉ ቐጸላታት እቲ ሕብረተሰብ ብሓፈሻ ኣብ ሰብ ስልጣንን መሳፍንትን ከዓ ብፍላይ ዝካየድ ዝነበረ ኣገባብ ከም ነብሰ ቕትለት ኣይቁጸርን እዩ። ኣብ ሃይማኖት ሂንዱ ነብሰ ቕትለት ኩልኩል እዩ። እዚ ኣገባብ እዚ ግን ቅቡልን ክብሪ ዘውህብን ኮይኑ ንዘመናት ቀጺሉ ድሕሪ ሞት ሰብኣያ ነብሳ ዘየቃጸለት መበለት በቲ ሕብረተሰብ ክብሪ ስለ ዝንፈጋ ርእሳ ላጽያ ኣብ ርቂቕ ተንኮበት እናደቀሰት ናብ ረኣ ብሕሰም እያ ትሕልፎ። ስድራ ቤታ ኸዓ ከም ዘዋረደቶም ቈጺሮም ይንጽልዋን ኣቓልቦ ይነፍግዋን። ኣብ ዝሓለፈ ዘመናት ሓያሉ ህንዳውያን በዚ ናይ ሳቲ ኣገባብ ሕጉሳት ከም ዘይኮኑን ከም ዘይሰማምዑሉን ክገልጹ ጸኒሖም እዮም። ኣብ ግዜ ሞጉል ተግባራት ሳቲ ባርባራዊ ፍጻሜ ኸም ዝኾነ ብሕጊ እስልምና እውን ተቐባልነት ከም ዘይብሉን ኩልኩል ከም ዝኾነን ከትርፍዎን ብዙሕ ጽዒሮም እዮም።
ኣብ 1800 ዓመተ ምህረት ብሪጣንያን ህንድ ክትገዝኣ ምጀመረት ዝተመዝገበ ናይ ሳተ ኣገባብ ኣዝዩ ዘሰንብድን እቲ ቁፅሪ ከዓ ካብኡ ንላዕሊ ክኸውን ከም ዝኽእልን እዩ ዝግመት። ካብ 1813 ክሳዕ 1828 ጥራሕ ኣብ ውሽጢ 15 ዓመታት ጥራሕ ልዕሊ 8135 ደቂ ኣንስትዮ ምስ ሰብኡተን ተቓጺለን ወይ ነብሰን ኣጥፊአን ወይ ከዓ ምስ ሰብኡተን ተቐቢረን እየን። እዚ ብገምጋም 618 መበለታት ኣብ ዓመት እዩ። ኣብ ቤንጋል ዝበሃል ቦታ ኣብ 1823 ጥራሕ 575 ደቂ ኣንስትዮ ግዳይ ባህላዊ ኣገባብ ሳቲ ኮይነን እየን። እዚ ናይ 1800 ዓመተ ምህረት ኣማውታ ኩሉ ብወለንታ ዝተፈጸመ ከም ዝኾነን ሳሕቲ ግን ብግዴታ ዝፍጸም ከም ዘይሰኣኖን እቶም ጸብጻባት ይሕብሩ። እተን ፈጸምቲ ብመራሕቲ ሃይማኖት ብእንዳ ወድን እንዳ ጓልን ማለት ነቲ ንብረተን ዝወርሱ ንሶም ስለ ዝኾኑ ልዑል ምትብባዕ እዩ ዝግበረለን። ገለገለ እውን ጽልዋ መዛኑ ከም ዝደፋፍአን ይፍለጥ። ሳቲ ኣብ 1829 ዓመተ ምህረት ብወግዒ ክተርፍ ይተኣወጅ እምበር ጸጸኒሑ ግን ሓደ ሓደ ተርእዮታት የጋጥም እዩ። ኣብ 1999 ዓመተ ምህረት ሓንቲ በዓል ቤታ ዝሞታ ሰበይቲ ሃንደበት ዘሊላ ናብቲ ዝቃጸል ዝነበረ ሬሳ በዓል ቤታ ብምእታው ሕይወት ኣሕሊፋ። እዚ ግን ከም ሳቲ ኣይቁጸርን ይብሉ እቶም ዝተዓዘቡ ህዝቢ። ከምኡ ክትገብር ዝመረቓ ወይ ፍቓድ ዝሃባ ስለ ዘይነበረ ከም ነፍሰ ቕትለት እዩ ዝሕሰብ ከዓ ይብሉ። ኣብ ግንቦት 2006 ዓመተ ምህረት ሓንቲ ጓል 35 ዓመት መበለት ኣብቲ ዝቃጸል ዝነበረ ሬሳ በዓል ቤታ ዘሊላ ብምእታው ነብሳ ጥፊኣ። ብ22 ነሓሰ 2006 እውን ኣብ ቢቢሲ ዝተፈነወ ዜና ኣብ ህንዲ ኣብ ሓንቲ ቱልሲፖር ትበሃል ገጠር ሓንቲ ጓል 40 ዓመት መበለት ኣገባብ ሳቲ ብምኽታል ነብሳ ከም ዘቃጸለት ይሕበር። ኣብ 2008 ካልእ ጓል 75 ዓመት መበለት ኣብቲ ዝቃጸል ዝነበረ ሬሳ ወዲ 80 ዓመት ሰብኣያ ብምእታው ሕይወት ኣሕሊፋ። ብሰንኪ ዝተርእዮታት እዚ ከዓ ኣብቲ ሃገር ብተደጋጋሚ ነቲ ፍጻሜ ዘትርር ሕግታት ክወፅእ ተገብረ። በዚ መሰረት ከዓ ነቲ ኣገባብ ሳቲ ብምዕዛብ ጥራሕ እውን ንባዕሉ ብሕጊ ከም ዘሕትትን ዘቕጽዕን ኮነ። ሳቲ ኣብ ህንዲ ጥራሕ ዝተወሰነ ከም ዘይኮነ ቀደም ዘበን ኣብ በዓል ግብፂ፣ ግሪኽ፣ ቪየትናም፣ ኔፓልን ካልኦት ሃገራትን ይካየድ ምንባር ይፍለጥ። ናይ ግብፂ ፍሉይ ዝገብሮ ፈርዖናት ክሞቱ እንከለዉ ምስ ግልያታቶምን ኣገልገልቶምን ይቕበሩ ምንባሮም እዩ። ሳቲ ሓንሳ ሓንሳብ እውን በዓልቲ ቤቶም ዝሞተቶም ሰብኡት ይፍጽምዎ እዮም። ገለገለ ኣዴታት እውን ኣብ ሞት ውላደን ነብሰን የጥፍኣ ወይ የቃጽላ እየን። እዚ ጽሑፍ ካብ መርበብ ሓበሬታ www.kashgar.com.au ካልእ ጽሑፋትን ዝተተርጎመ እዩ። Thank you.
ሰላም።